سلام فتاتن كبراتنا عد يوتيوب channel تخاتلتي لمون كم تلمود اب سوشيال ميديا ازرارب زلو زعباتات حيزه مصلخو نز channel زي حدش انتونكم سبسكرايب ناز channel زي بيتسب تونكم دما لايك شير مباركه ترسع اسكيلا مدبنا قبلكم فاميلي مسايصنا بشاشا عبت مغربيت زتباهله متاقع بايت هاغورن زهبو مغلص صوصواياتن ملؤ ملس مهب غزي خامت فاي زعبا قيح بحرن زبولغن بتزردو ناي صوصوايم بتزيردو مغوتاو تحازان كنريو قداسي بقدامنت كن ناي زحنچال هنطوي نغوس ود بشاشا زرباب زسمع الاوان كل غزينا بحنقول يزمت قدامي حساب تقصلكم انت سوشيال بيرسوناليتي ديس اوردر دبال حمام الله اذا حمام زريو 4 مسرتاو ملكتات كمزولهم موياويان زغلصو حدا حسوت متلالن كلته بقيقا خنقبن كان زي متعس ثلاثه محبراو خبرتاتن حقتاتن متعس 4 بدقا خلوهنا مسلكا بوشتغا تنكل مزرع إذن 4 ملكتات زياتن أود بشاشا قوليحن رايا سلازي كفو وزدلو سبي سلايخا لبا مقبر الكايب لبوتاتنا أنا دما سلايخا حمو ما يقبر الكابل هتسام بشاشا بحمام چنكت عمروتنا ويتخم زلو مسستبالكا اتمغنيات انتايلكا مستعتت ملسو امنا يتمال نايبايتو اخيبو بغلي لخطرخ بوي تشجرن شعبي ازبال هو بولا دقاس كلي وخم زلو نصور غيرو ولو نعبين نشتون صقمات هاغرو ناب شعبي اخلاق بحقي كبل يوعل دونه شعبي ابو ود بشاشا مقداس كابز غدفونو ويحاوطيرلو بعلو غدغادو نزخوعت زلو بروسبيريتي بارتي سيلكا هم عزاب وصاي انت هتغبرو تخل اب غدغاد اتي زلو سب قداماي كغبرو زلو ነገር ሙخዓት ሙቁራጺ ይብሉ ለባማት ስለዚህ ውሽጣው ጉዳያት ካን محبا ናብ ኤርትራን ካሎት ናይ ደጋ ኃይልታትን ካሙጥዋት ሙخዓት ሙቁራጺ ዘድሊ ምሕር ጭንቀት ዝቆላ ኣብ ቀይሕ ባሕርም ጽይዎ በዘሎ ሃለውለው ይዝግለጽ ንገለ ካብ ዘረቡ በባሓደ ክንፍትሸይና መጀመሪያ ኢትዮጵያን የቀይ ባህር አክሰስ የሰጣው ውሳኔ ማን ወሰነው? بقدام الناس تقصو قداي إثيوبيا ناي كيح بحر أفدق السعنة الوسانة من وسين ويلنا كابيني إزغوهم بمبال ناي كابيني ريكومنت سنتقلابتنا يلن كابيني فولتوني أمو بيت مخري إزغوون إلنا انتفتشنا بيت مخري نبرن بيت مخرغا نتوساني فولتوني أمو زبي إثيوبيا برفرندم وسين وخيكون كيبال أبتقوانت نحناون نيرنا سلازز بي إثيوبيا زي وصنو توكلت زي رأيو بوحد كابيني زي رأيو سانة من وسينو ودب نزع مسألة نجار زعنا المجدي نايحق شجر كم زلوا زرعي تكلا زي تساعتفوا مهاني حنت جت ورقة كن ركباي كالنا سلزنا يكيح بحر أفدق زعنا اللوسانة من يوصين ويل كامحتات كما يلقي جاي خون يبل أبز حد عبي قدالو تجيجا نتملسي أبزي بوتايد اليوم هلاوي ازغول عبص وصواين مثال انت زي نغير كايو ايردون سلازغونه حدا بهلك نغرو حدا نبرت اب حدا صلمات غزان تطفيكا اب كال برهان زلو غزا خيدكا ايتدليونيها قول عبشاشان غداي بحر ايرتراز ملكت وسانه اب اثيوبيا كرخبو مفتانيو تجيغا ورقت يركب كال غداي كوينو اثيوبيا اب غداي لو علاونت ايرترا وسانه كتبن زي كتبن مسلاي نبران حجون يبلان نمصاون اي كهلواني 4 نطب እዚ ተቆጻጻያ ይሙርኮኛ ባጫ ደበሌውን ለማገነ ተመሳሳለ ፈኸራ ፈኒሎ አሰበኛ ነው አይደለም አሁን ጥያቄው እንዴት ነው ምን መልሰው ነው ስለዚህ አዎ በጉልበት ነው የወሰዳችሁት በጉልበት የወሰዳችሁትን በጉልበት ይመለሳል عسبناتنا يكونن حطنا حجي كما إنا نملسوي سلازي هو بحيلكم يقوم وسيدكم بحيل زوسودكم مرما بحيل خنملسوينا ازي انزر مواؤلن دي زهنجر ابتي مروخ زنبرو لمدرنا بالسحل حزباو جنبار فتحاو قالسي إيلو نداو قرعه تملكوتو مجلتا يلن يملك ياكب لما يغزاتنا وبلارون بدب لكن نصلا بنكرات قبات يا بيو نزكال بطلاو تاتاري تكلم بامبا مايلتنا بلاك تنفلان يتلولا يا ماري وتراك كاري وتيانا هزباوي كبار يا ባጫ ደበሌ ተጋሩ ይሁን ኤርትራውያን ተዛረብት ትግርኛኳ ምስነጎርኩም አይክትሕደሰኩምና ቢልዓክስ ከተሰቆኩም نباچا دبلي انتاي كون كا خاتلا غصو نتبلوني ملسي
ሳጉ ባጫዩ ባጫ ድማ ላግጽ ማለትዩ ላግጺ ደበሌ ትርጉም ሽሙ በቋንቋት መማረክቱ አባዱላ ገመዳ ጀነራል ባጫም ባጫ የተባለበት ወተት ይበጠብጥልን ነበርና እኔ ዛሬ ወተት በጥብጬ ላጠጣችሁ ብሎ ጀነራል ባጫ ዝተባህለሉ ሙሩኻትን ከለና ጸባ ብጽብጸልና ነይሩ ለማአኔ በጽቢጸ ደስቴኩም ኢሉ ከመጠን ልዕሊ ሓንቲ ኩባያ ክመጸና ዝግቦ ሰለስተ ከምንሰት ገይሩና ሓደ ወዳ አዳማይ አንበጫ ቢችካየ ኢልዎ እዚአቶ ጾሚቃ ባጫ ኮይና ባጫ ማለት በመሐርኛ ብጽብጽ ማለት ያ በትግርኛ ድማ ላግጽ ማለት ያ ብላሎ አባዱላ ገመዳ አሁን እሱ ፈልጎት ወደ ባጫ እሱ ፈልጎት ባጫ በሉኝ ብሎ አይደለም አላለም ወተቱን ሰላም በጫበጨው ስለዚህ ካብላግጺ ክርከብ ዝኸልቁም ነገር ስለዚህ የለ ነዝሙርኮኛ ነጢርና ያለና بدنفك يعدسنا نركاكي وقروق عدو يحسن السلا من علة ليلي كنسيت للا نعلوك نعددو يددلا ኤርትራ ካብ ኢትዮጵያ ይኮነትን ናጽነት አረኺባ ልካኸም ካልኦት ኣብ ትሕቲ ኤውሮጳዊ መግዛት ዝነበረ ሃገራት መሰላ ክትረክብና ተገባያ በዓሎቕ ሓያላን ሃገራት ናጽነታ ከም ዘይትረክብ ተገይሩ ድሕሪ ናይ ልዕሊ 60 ዓመታት ፖለቲካውን ወተሃደራውን ቃልስን ህዝባዊ ረፈረንዱምን ከ ናጽነት ዓቲራ ኣብ ዓለም ኣብ ግቡእ ቦታ ኮፍ ኢላ ህፃን በሻሻ ዝረስዖ ነገር ግን ከዘኻኽሮ ኣብቲ ኣብ 16 መስከረም 2018 ኣብ ጅዳ ዝተኸተመ ስምምዕ ሰላም ኤርትራን ኢትዮጵያን ባዕልኻ ዝፈረምካሉ አንቀጽ 4 ብንጹር ክልቴን ሃገራት ንውሳነ ኮሚሽን ዶብ ኤርትራን ኢትዮጵያን የተግብረኦ እዩ ዝብል ውሳነ ኮሚሽን ዶብ ኤርትራን ኢትዮጵያን ንዶባትን ሉዓላውነትን ኤርትራ ብንጹር ዘቐመጠን መግዛእታዊ ውዕላት 1902 መሰረት ዝገበረ ውሳነ ዓሰብ ናይ ኤርትራ ምዃና ንኽትፈልጥ ኣብ ውሽጢ ኢትዮጵያን ዘሎ ወረቓቕቲ ዘይኮንካ ንዓለም ዝፈልጦ ሕግታትን ውዕላትን ንስኻ ባዕልኻ ዝፈረምካሉ ሰነዳትን ኢኻ ክትፍትሽ ዝግባእ ብሉለይ እዚ ህፃን በቲ ናይ ምትላልን ንጉጉይ ከም ቅቡልና ምሰልካ ናይ ምድንጋርን ሕማሙ ዝተዛረቦ ካልእ ጉዳይ እውን ኣሎ ናብ ኤርትራ ዝመላለሰሉ ዝነበረ እዋን ብዛዕባ ዓሰብ ይዘራረብ ከም ዝነበረ ዝገለጾ መደናገር ቃላት ከግጭቱ በኋላ በኢትዮጵያና ኤርትራ መካከል ሰላም ሲፈጠር መጀመሪያ ነው ወደ አስመራ ተጉዤ ድሕሪ ግጭት ይብል ኣብ መንጎ ኤርትራን ኢትዮጵያን ሰላም ዝተፈጥረ ኣነና በስመራ ተጓዒዘ ድሕሪኡ ፕሬዝደንት ኤርትራ ናብ ኢትዮጵያ ዝመጻሉ ናይ መጀመሪያ መድረኽ ዝገበርናዮም ሚሊኒየም አዳራሽ ብዙሕ ሰባብ ዘለዎ ብላይቭ ቲቪ ኩላትኩም ነርኩም ኢኹም ወይ ሰሚዕኩም ኣለኹም ናይ መጀመሪያ ኣኼባና ዓሰብ እዩ ዝብል ናብ ኤርትራ ዝመላለሰሉ ዝነበርኩ እዋን ናብ ዓሰብ ክኸይድ ደሊኤ ኢለ ዓሰብ ከይደ ነይረ ኣብ ገማግም ባሕሪ ናይ ዓሰብ ኮይና ዝተዘራረብናሉ ብዛዕባ ፖርት እዩ ኣብ መጽሓፍ መደመር ብዛዕባ ጂኦፖለቲክስ ኣስፊረ ብዛዕባ ዓሰብ ኣቐሚጠ ንኹሎም ሰበስልጣን ኤርትራ ብህያብ እታ መጽሓፍ ልኢኸሎም ምስጢር ኣይኮነን ይፈልጥዎ እዮም ይብል ቀላል ሕቶ ናብ ኤርትራ ዝመጻእካሉ ብዛዕባ ዓሰብ ንፕሬዝደንት ኢሳያስ ኣፈወርቂ እንታይ ኢልካ ሓቲትካዮ ዝብል የለን ስለዚ ኣነ ሓቶ መቸም ከምዚ ሕጂ ንዞም ባምቡላ ባይቶ ሃገርካ ከም ድላይካ ትዕንድረሉ ዘለኻ ንሓባ ዓጽሙ ደፊርካ ዓሰብ ናይ ኢትዮጵያ ስለ ዝኾነት ሃበና ከም ዘይትብሎ ኣነ ፈልጤ እዛ ቪድዮ ናይ ሃይለ ገብረ ስላሴ ክጋብዘካ They don't like each other, these two, and you'll see this there in the red vest. እዚህ ቀይሕ መስመር ስለዝሓለፈ እዩ ከም ዝተጸፊዑ ንሓባ ዓጽሙ ደፊርካ ዓሰብ ናይ ኢትዮጵያ ስለዝኾነት ሃበና እንተ ትብሎ ብጽፊዒት ካብ ዓሰብ ናብ የመን ገብጽሓካ ከም ዝኽእል ኣይትስሕቶን ስለዚ ሕቶኻ ዝነበረ ወይ ዝተዘራረብካሉ ብኸመይ መገዲ ብሓባር ንጥቀመሉ ዝብል ነይሩ ናይዚ ድማ ጭብጥለና ወዲ በሻሻ ኣብ ካምቻ ሓባ ዓጽሙ ኩሉ ግዜ ካሜራ ኣሎ ኣቢቹ
ኤርትራ ምናልባት ንስኻውን ከይተወለድካ ዝሓዘቶን ደጋጊማ ዝገለጸቶን ንጹር ፖሊስ ኣለዋ ወደባት ኤርትራ ንኢትዮጵያ ጥራይ ዘይኮነ ንኻልእ ኩሉ ናጻ አገልግሎት ክህብ ኣለዎ ዝብል ንሓባራዊ ዕብየት ዝዓለመ ምዕቡልን ንነዊሕ ዝጠመተን ፖሊሲ ኣብቲ ባይቶ ኣነ ከምዚ ኢለ ሓቲተ ፕሬዚደንት ድማ ከምዚ ኢሉ መሊስለይ ዘይበልካሉ ምኽንያት እታ ጉዳይ ናይ ዋንነት ዘይኮነ ናይ ተጠቃምነት ስለ ዝነበረት እያ ተጠቃምነት ድማ ዝኸልከለ መንግስቲ ኤርትራ ይኹን መጽሓፍ ሰዲደሉ ዝበልካዮ ሓላፊ የልቦን ባይዘው ይብል ተኸስቲኖ እንተረኸበ ንመጽሓፍካ ተገዲሱ ዘንብቦ ኤርትራዊ የለን ንስኻውን ተንብቦ አይብልን ምኽንያቱ ባዕልኻ ስለ ዘይጽሕፎ ናይ ተስፋዬ ገብረአብ ግን ነንብቦ ኢና ዓቢ ደራሲ ተስፋዬ ገብረአብ ኣብታ የቲራቦሎ ዋሻ ትብል ናይ ኣምሓርኛ መጽሓፉ ዘስፈሮ ኸንብበልካ ሓደ ሰብ ንጠቕላላ ሓለቓ ስታፍ ጀነራል ፊሊጶስ ወልደ ዮሐንስ ሓንቲ መጽሓፍ ሒዙሉ ይመጽእ እታ መጽሓፍ ኢትዮጵያዊ ወታደር ዝነበረ ዝጸሓፋ ኣይ ምጽዋ ዘርእስታ ኣብ ገበር ናይታ መጽሓፍ ኣብ ስርሒት ፈንቅል ወታደራት ሱዳን ሊብያን ግብፅን ኢራንን ንሻዕብያ ከም ዝሓገዙ ዝገልጽ ጽሑፍ ኣለዋ ጀነራል ፊሊጶስ ነታ ገበር ምሰንበበ ሓደ ሰብ ብኸምዚ ደረጃ ክሕሱ ከም ዝኽእል ኣይፈልጥን ነይረ ብምባል ይደርቢዋ ነዝናትካ መጽሓፍካ ሓለፍትና እንታይ ከም ዝብልዎ ገምት ስለዚ ናብ ወደብ ዓሰብ እንተ ተመሊስና ልክዕ ከምቲ ዝበልካዮ ሓይሊ ባሕሪ ዘቆምካዮ ጣናነሽ ተወጢሕኻ ኣብ ዲጋ ክትሕምብሶ እዩ ካብዚ ውፅእ እንተልና ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ኣብ ዝቕንያት ምስ አልዓረቢያ ኣብ ዝገበሮ ቃለ መሕተት እውን ነዚ ብዝርዳእካ ቋንቋ ነጊርካ ኣሎ ምምሕዳር ቀይሕ ባሕሪ ናይተን ኣብቲ ገማግም ዝርከባ ሃገራት ጉዳይ ጥራይ እታ ባሕሪ ኣልቦ ዝኾነት ኢትዮጵያ ድማ ኣብ ጉዳይ ቀይሕ ባሕሪ ዝኾነ ይኹን ተሳትፎ ክህልው ኣይኮነን ኢትዮጵያ ክሳብ ዮም አልቅያማ ክሳብ መወዳእታ ዓለም ወደብ ኣልቦ ክትከውን እያ ብምባል ኣነፂሩልካ ኣሎ ነዚ ኽውንነት ወሓጦ ጥራይ ስጋብ መወዳእታ ዓለም ኢትዮጵያ ወደብ ኣልቦ እያ ነዚ ክድረዓልካ ብቋንቋ ኣዴኻ ክትሰምዖ ምእንቲ ድማ ልደቶ ኣያለው እታ ሁነታት በትክክል ስለ ዘንበባ እነሆ እስኮ ሜሳ ይብላሉ በዚህ ጉዳይ እንደ ጭካኔ አሁን እኮ በድፍረት ተናገሩ እነ ዶክተር አብይ አሁን እነ ጀነራል ማነው ስማቸው የተማጆች ባህር የምጻላኒን ኢትዮጵያ ናሐዋሩ አኸልኪልዋይ እኮ የዝብለካ ዘሎ እስኮ ሜሳ ክገብር ኽእለ ማንም ፖለቲከኛ ጨኪኑ ከምዝናተይ ክብል አይክእልኒ ከም ዶክተር አብይ ይኹን ከምቲ ጀነራሉ መን ይሞሽሙ ፊልድ ማርሻል ብርሃኑ ጁላ ንሶም ብዝብልዎ ዘለውን ዝኽተልዎ ዘለውን መገዲ ኸይዶም ኢትዮጵያ ኣፍ ደገ ባሕሪ እንተረኺባ ልደቱ ናይ ፖለቲካ ደንቆርኤ ካብ ፖለቲካ ክወፅእ ይብላሎ አሁን ጠቅላይ ሚኒስትር አብይ ባሰቡበት መንገድ ተይዶ የኢትዮጵያ ሕዝብ የባህር በር አግኝቶ ተጠቃሚ ከሆነ በማግስቱ ነው ከፖለቲካ ለቃለሁ የፖለቲካ ደንቆሮ ነኝ ማለት አይገባኝም ማለት ደደብ ነኝ ማለት ይሄ ጉዳይ እንዳውም የባህር በር የማግኘት እድላችንን የሚያረቅ ነው ናብቲ ጽሑፍ ምስ ንሰግር ግብፂ ኣብ ቀርና ኣፍሪቃ ምርግጋእ ንምንጋስ ኩሉ ዓቕምታታ ከም እተዋፍር ገሊፃ ይብል ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ኒውስ 24 ኣብ ዝተባህለ መርበብ ሓበሬታ ደቡብ ኣፍሪቃ ኣብ ዘስፈሮ ጽሑፍ ግብፂ ብቀይሕ ባሕርን ተፋሰስ ኒልን ዘለዋ ስትራቴጂያዊ ረብሓታት ንምሕላውን ዞባዊ ስግኣታት ንምምካትን ዲፕሎማስያውን ወተሃደራዊ ጽምዶኣ ተስፍሕ ከም ዘላ ገሊጹ ክደግመልኩም ዲፕሎማስያዊ ወተሃደራዊ ጽምዶኣ ተስፍሕ ከም ዘላ ገሊጹ ይብል ቢቢሲ ጣቂዒት ንበድር ዓብደልዓጢ አልገባብልኩም ድማ ጣቂዒት ነዚ በዓረብኛን በእንግሊዝኛን ዝተደምፀ ጽምዶ ዝብል ቃል ሓፋሽ ደጥፋው እሺ እምበር ክስፍቷት ተኸታተልትና ናይ ሎማዓንቲ መደብና ዝመስል ነይሩ እዚ ቪድዮ እዚ እንተተመችኩም ላይክ ሼር ሰብስክራይብ እምበር ከርሳዕ ብኻሊ መደብ እስከ ምራኸብ ሰሰናይ ንዓኹም ፋሚሊ